ከመይ ጸኒሕኩም ዝኸበርኩም ሰማዕትና? ምሉእ ትሕዝቶ ዜና እንሆ። ንምክትታልኩም ብኣኽብሮት ዝዕድም ዳናይት ተስፋዝጌ። ቀንዲ ነጥብታት ዜና ከቐድም። ፕረዚደንት ኢሳያስ ንፍሉይ ልኡኽ ቀዳማይ ሚኒስተር ጃፓን ኣዘራሪቡ። ሚኒስትሪ ጥዕና ብደረጃ ሃገር ወፍሪ ክታበት ሕማም ኣንቅጺ ከካይድ እዩ። ኣብ ኡጋንዳ መጠነ መልከፍቲ ሕማም ዓሶ ብልዕሊ 40 ሚእታዊት ከም ዝወሰኸ ተገሊጹ። ዝርዝራት ዜና። ፕረዚደንት ኢሳያስ ኣፈወርቂ ትማሊ 15 ነሓሰ ኣብ ሰዓታት ቅድሚ ቀትሪ ንፍሉይ ልኡኽ ቀዳማይ ሚኒስተር ጃፓን ተቐቢሉ ኣዘራሪቡ። ፍሉይ ልኡኽ ቀዳማይ ሚኒስተር ጃፓን ፕረዚደንት ማሕበር ቁጠባን ልምዓትን ኣፍሪቃ ሚስተር ተትሱሮ ኢያኖ፣ ከምኡውን ምክትል ሚኒስተር ጉዳያት ወጻኢ ነበርን ኣባል ቤት ምኽርን ኣምባሳደር ዮሺፉሚ ኦኩማራ ዘጠቓለለ እዩ። ኣብቲ ኣብ ኣዳራሽ ሃገር ዝተኻየደ ርክብ፣ ፕረዚደንት ኢሳያስ፣ ጃፓን ምስቲ ኣብ ዞባና ተኸሲቱ ዘሎ ሓድሽ ናይ ሰላምን ምትሕብባርን ሃዋሁ፣ ኣብ ምዕባለ ኣፍሪቃ ብሓፈሻ፣ ኣብ ምዕባለ ዞባ ቀርኒ ኣፍሪቃ ድማ ብፍላይ ዓቢ ኣበርክቶ ክህልዋ ትጽቢት ከም ዝግበር ብምጥቃስ፣ ኤርትራ ንክልተኣዊ ሽርክነታዊ መደባት ዘደንፍዕ ናይ ወፍሪ ዕድላት፣ ከምኡውን ኣብዚ መዳይ እዚ ኣበርክቶ ንዝገብራ ናይ ጃፓን ብሕታዊ ትካላትን ከም እተተባብዕን ከም እትቕበልን ኣረጋጊጹ። ፕረዚደንት ኢሳያስን ፍሉይ ልኡኽ ጃፓንን ብተወሳኺ፣ ኣብ መንጎ ኤርትራን ጃፓንን ኣብ ጽላታት ትምህርቲ፣ ሃብቲ ዓሳን ልምዓት ማይን ከምኡውን ትሕተ ቅርጺ ክምዕብል ኣብ ዝድለ ክልተኣዊ ምትሕብባር ኣስፊሖም ተመያይጦም። ኣብ መወዳእታ ድማ፣ ነቲ ኣብ ምዝዛም ናይዚ ወርሒ ኣብ ጃፓን ክካየድ ትጽቢት ዝግበረሉ ሓባራዊ ኣኼባ ኣፍሪቃን ጃፓንን ብዝምልከት ሓሳብ ተለዋዊጦም። ፍሉይ ልኡኽ ጃፓን፣ ሃገሩ ካብ ዞባዊ ምትሕብባር ሓሊፋ ምስ ኤርትራ ንዝካየድ ሽርክነታዊ ምትሕግጋዝ ንምድንፋዕ ዘለዋ ድልውነት ኣረጋጊጹ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተረኺቡ ነይሩ። ሚኒስትሪ ጥዕና ኣብ ዝመጽእ ወርሓት ሕዳርን ታሕሳስን ኣብ መላእ ሃገር ሓድሽ ክታበት ሕማም ኣንቅጺ ንምሃብ እኹል ምድላዋት ይገብር ከም ዘሎ ኣፍሊጡ። ኣብቲ ሚኒስትሪ ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ካብ ንኡስ ዞባታት ተሰነይ፣ ጎሉጅ፣ ሃይኮታ፣ ፎርቶ ሳዋን ጎኘን ንዝመጹ ኣመሓደርትን ካልኦት ኣካላትን ብ13 ነሓሰ ኣብ ከተማ ተሰነይ ኣብ ዝሃቦ መደብ ስራሕ እዩ ብዛዕባ እቲ መደብን ተራ መሻርኽትን ሰፊሕ መግለጺ ሂቡ። ሕማም ኣንቅጺ ኣብ ከባቢ ቅናት ምድሪ ንዝርከባ 26 ሃገራት ኣፍሪቃ ከጥቅዕ ከም ዝጸንሐ፣ ገለ ክፋል ሃገርና ድማ ኣብዚ ክሊ እዚ ስለ ዝርከብ፣ ሳሕቲ ተርእዮ እቲ ሕማም ምጽንሑ ዝጠቐሰ ኣቶ ቴድሮስ፣ ነዚ ኣብ ጎረባብትና ሃገራት ብቐጻሊ ዝኽሰት ሕማም ንምቁጽጻር፣ ሚኒስትሪ ጥዕና ኣብቲ ዝተጠቕሰ ግዜ ካብ 1 ክሳብ 30 ዓመት ዝዕድሚኦም ኣስታት 3 ሚልዮን ሰባት ናይ ምኽታብ ውጥን ከም ዘለዎ ገሊጹ። እቲ መደብ ኣብ ውሽጢ ክልተ ሰሙን ኣብ ክልተ ገጻት ከም ዝትግበር ጠቒሱ ድማ፣ ብዞባታት ደቡባውን ሰሜናውን ቀይሕ ባሕሪ ፈሊሙ ናብተን ካልኦት ዞባታት ከም ዝሰጋገር ኣረዲኡ። ኣቶ ቴድሮስ ኣስዒቡ፣ እቲ ክታበት ህዝቢ ብእኩብ ኣብ ዝነብረሉ ቦታታት ከም ኮሌጃት፣ መዓስከራትን ደሴታትን፣ ከምኡውን ሰበኽ ሳግማዊ መነባብሮ ዝመርሑ ዜጋታት ኣብ ዘለውዎ ቦታታት እውን ከም ዝወሃብ ብምሕባር፣ ተሳትፎ ህዝብን መሻርኽትን ክዓዝዝ ተላብዩ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣገልግሎት ጥዕና ኮምን ስድራ ቤትን ኣቶ ብርሃነ ኣብርሃ ብወገኑ፣ ሳላቲ ብቐጻሊ ዝካየድ ጎስጓሳት ንቕሓት ነበርቲ ኣብ መዳይ ጥዕና ብምብራኹ፣ ሸፈነ ክታበት ከም ዝዓበየ ብምጥቃስ፣ ንዓወት ናይቲ መደብ ብውህደት ምስራሕ ከም ዘድሊ ሓቢሩ። ኣብ መወዳእታ ተሳተፍቲ ንኣድማዕነት ወፍሪ ክታበት ጉዳይ መጓዓዝያ ብኣጋ ክሕሰበሉ ኣዘኻኺሮም። ሕማም ኣንቅጺ ኣብ ሽፋን ሓንጎልን ፈሳሲ ዓንዲ ሕቖን ረኽሲ ብምፍጣር ክሳብ ሞት ዘብጽሕ ሓደገኛ ተመሓላላፊ ሕማም እዩ። ኣብ ዝሓለፈ ዓመት ዝተኣታተወ ሓድሽ ክታበት ንፊን ሩቤላን ኣስታት 98 ሚእታዊት ብዓወት ከም እተሰላሰለ፣ ብሓፈሻ ድማ ሸፈነ ክታበት ብደረጃ ሃገር 95 ሚእታዊት ከም ዝበጽሐ ሰነዳት ሚኒስትሪ ጥዕና የነጽር። መራሕቲ ታክሲ ኩነታት ጽርግያን ጻዕቂ ትራፊክን ኣብ ግምት ብምእታው ድሕነቱ ዝሓለወ ምንቅስቓስ ከዘውትሩ ብ13 ነሓሰ ኣብ ዞባ ማእከል ንዝነጥፉ ንመራሕቲ ታክሲ ኣብ ዝተዋህበ ኣስተምህሮ ጻውዒት ቀሪቡ። ኣብቲ ብሓለፍቲ ምቁጽጻር መቕጻዕትን መርመራ ሓደጋ ፖሊስ ትራፊክ ዞባ ማእከልን ዝተኻየደ ኣስተምህሮ፣ መራሕቲ ታክሲ ብዙሓት ደቂ ሃገርን ወጻእተኛታትን ኣጋይሽ ስለ ዘእንግዱ፣ ሓላፍነታውያንን ኣኽበርቲ ሕግን ክኾኑ ኣዘኻኺሮም። ሃንደበት ጠጠው ምባል፣ ኣልኮላዊ መስተ ሰቲኻ ምምራሕ፣ ዘይግቡእ ጽዕነት ጽዒንካ ምጉዓዝ፣ ንዝጸዓንካዮ ንብረት ብግቡእ ዘይምእሳር፣ ከምኡውን ሃንደበት ብዘይ ምልክት መኣዝንካ ምቕያር ካብቶም ብመራሕቲ ካብቶም ብመራሕቲ ታክሲ ተዘውቲሮም ዝረኣዩ ምጥሓስ ሕግታት ምዃኖም ዝጠቐሱ እቶም ሰብ መዚ ፖሊስ ትራፊክ፣ መራሕቲ ታክሲ ምቁጽጻር ሓደጋታት ሓላፍነቶም እውን ምዃኑ ተገንዚቦም ጥንቁቓት ክኾኑ ኣተሓሳሲቦም። ኣዛዚ ፖሊስ ትራፊክ ዞባ ማእከል ሌተናል ኮሎኔል ታደሰ ብርሃነ ብግድኡ፣ ኣብ ድሕነት ትራፊክ ጽርግያ ኩሉ ኣካል ሕብረተሰብ ንቕሓቱ ከበርኽ፣ ብፍላይ ከኣ መራሕቲ ታክሲ ምትሕብባሮም ከዛይዱ ተላብዩ። ኣብ 2018 ቀዳማይ መንፈቅ 2019 ኣብ ዞባ ማእከል ብሸለልትነትን ሕጊ ትራፊክ ብዘይምኽባርን ኣስታት 4000 ሓደጋታት ከጋጥም እንከሎ፣ 47 ህይወት ከም ዝጠፍአን ልዕሊ 38 ሚልዮን ዝግመት ዕንወት ኣብ ንብረት ከም ዝወረደን ጸብጻብ ፖሊስ ትራፊክ ዞባ ማእከል የነጽር። ኣብ ዞባ ማእከል ንጡፍ ኣገልግሎት ዝህባ ልዕሊ 900 ታክሲ ኣለዋ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብ ኡጋንዳ መጠን መልከፍቲ ሕማም ዓሶ ምስ ናይ ዝሓለፈ ዓመት ክነጻጸር እንከሎ፣ ኣብ 2019 ብልዕሊ 40% ከም ዝወሰኸ ጸብጻባት ጥዕና እታ ሃገር ሓቢሮም። ብመሰረት እቶም ጸብጻባት፣ በቲ ሕማም ናይ ዝተለኽፉ ሰባት ቁጽሪ ኣብዚ ዓመት እዚ 1.4 ሚልዮን በጺሑ ከም ዘሎ፣ ኣማኢት ካብኣቶም ድማ ከም ዝሞቱ ተፈሊጡ። ብናህሪ ዝውስኽ ዘሎ ብዝሒ ህዝቢ፣ ከምኡውን ምንካይ ተጠቃምነት ናሙስያ ገለ ካብቶም ጠንቅታት ምልባዕ እቲ ሕማም ምዃኖም ሰብ መዚ ሚኒስትሪ ጥዕና ኡጋንዳ ገሊጾም። እዚ ከምዚ ኢሉ እንከሎ፣ ኣብ ገለ ከባቢታት ዓለም መድሃኒት ዝጻወራ ጣንጡ ይፋረያ ከም ዘለዋ ዝሓበሩ ክኢላታት፣ እዚ ተርእዮ እዚ ኣብ ኡጋንዳ ተኸሲቱ ከይህሉ ስግኣቶም ገሊጾም። ኣብ ኡጋንዳ ዓሶ ብፍላይ ኣብ ትሕቲ 5 ዓመት ዝዕድሚኦም ቆልዑ ሓደ ካብ ቀተልቲ ሕማማት ምዃኑ እዩ ዝጥቀስ። ኣብ ሩስያ ህዝቢ እተመላልስ ነፋሪት ኣብ ጉዕዞኣ ድሕሪ ዘጋጠማ ጸገም ብህጹጽ ክትዓልብ ብዝተወስደ ስጉምቲ ልዕሊ 230 ተሳፈርትን ሰራሕተኛታትን ንስክላ ብህይወት ከም ዝደሓኑ ተቓሊሑ። እቲ ትማሊ 15 ነሓሰ ኣብ ከተማ ሞስኮ ዘጋጠመ ክስተት፣ እታ ነፋሪት ክትበርር ኣብ ዝጀመረትሉ ምስ ዕስለ ጨራሩ ድሕሪ ምግጫዋን ገለ ካብኣተን ኣብ ሞተርኣ ድሕሪ ምእታወንን እዩ ስዒቡ። ወዲ 41 ዓመት መራሒ ናይታ ናብ ዞባ ክሪምያ ተምርሕ ዝነበረት ነፋሪት ዝወሰዶ ናይ ድሕነት ስጉምቲ ካብ ሓያሎ ወገናት ብሓፈሻ፣ ካብ መንግስቲ ሩስያ ድማ ብፍላይ ኣድናቖት ረኺቡ ኣሎ። እቲ ፓይለት ነታ ነፋሪት ብቐጥታ ናብ ግራት ዕፉን ከም እትዓልብ ብምግባር እዩ ነቲ ናይ ድሕነት ስጉምቲ ወሲዱ። ኣብቲ ኣጋጣሚ 23 ሰባት ፈኲስ መቑሰልቲ ከም ዘጋጠሞም ሰብ መዚ መጓዓዝያ ኣየር ሩስያ ሓቢሮም። ዝኸበርኩም ሰማዕትና፣ ዜና ኣብዚ ይፍጸም።